ወገኖቼ ልነግራችሁ የምፈልገው ነገር ኢትዮጵያ ከምታስቡትና ከማስበው በላይ እየተገነባች ነው። ከምታስቡትና ከማስበው በላይ ተስፈኞች ስንሆን መልካም ነገር ማየት ስንጀምር የተነሱ ጥያቄዎች እዛ ውስጥ ምላሽ ያገኙ። ለምሳሌ ዓለም ላይ ነዳጅ ችግር አጋጥሟል። ሉፍታንዛ በረራ ቀንሷል። አንዳንድ አውሮፓ ሀገራት 15 ቀን 20 ቀን ከቀጠለ ሙሉ በሙሉ ፍላይት እናቆማለን ብለዋል። የእናንተ አየር መንገድ እንዴት ነው መብረር የቻለው? ይሄን ጠይቅ። ኢትዮጵያ አልሰማም። እኔ እንቅልፍ የለኝም። እናንተ ግን ስትጠይቁ አልሰማም። ተሰለፍን ብቻ ነው የምትሉት። ተሰለፋችሁ እንጂ መኪና ኢትዮጵያ ውስጥ አልቆመም። ዛሬ እንቅስቃሴ አለ። እንዴት ሆነ ይሄ ነገር? كم تريوا زلهم علمنا أب كبيد وتر بزلاتا أبزلات اللجزء سمعونن عي أمانون يبلو مالله إثيوبيا كاب أنا زفلتون زريو زلهم كاب كأمنو زغل نلعلي سخاتكم كاب كتأمنو وتخلون نلعلي نابل سجنا يتزلل زلا سلزي كاب حجي زلوا كنتات تأب كميهم تريوا زلهم ده كونه تأنا زبلكم ترى سمعوني زبلهم زلوا كتير دما بزحت هجرات كم بعد لفتانزا زي مثلا ايرلاينس ون سب اسرع بزح فلايتس ناتن كانسل جيران اللوا إثيوبيا سلمتاي كانسل كتجبرايك قالتني لكم تحاسبدو ناي مخاين صقم كم زلكم نتفاهم علينا ناي ندادر يغا خمزلهم بر مخاين تطواي بلاني بلولو انتاي مالتي بخلت من قدك اسمعكم يزي ዋጋ ጭማሪ መታየቱንና በተለይ የነዳጅ ሰልፍ በእያንዳንዱ የማደያ ጣቢያ ላይ እስከ 5 ቀናት መኪኖች በማደያ ጣቢያ ላይ ቆመው እንደሚታዩና ከዛ በኋላ 5 ቀን ከቆዩ በኋላ ደግሞ ነዳጅ ሳያገኙ የሚመለሱ መኪኖች በጣም በርካታ እንደሆኑ ነው የጠቀሰው። በነዳጅ መጥፋት ምክንያት የከተማዋ ሕዝብ ለአስከፊ የኑሮ ጫና መጋለጡን ጠቅሷል። በተለይ ሸማቹ ማህበረሰብ የምግብ ሸቀጦችን እስከ 40% ድረስ ነዳጅ በተለይ ህጅንታይ ዝብሎም ዘሎ አቢ ريغاد على زلهم بري ندادكو سينان تطوز بلا مخاين يلوان يبلو مالو سلزي ولا ورحي تسرعكم نحر ورح انت بسعكم نداد اللويو ريغاد راينو يحيزو اللويز بلوم زلو بتخالد ما ناي ندادي ناي جيت فيل اي سعنان احنا نفرتنا يقين قسقس هالواي زبل زلو امنا شور تزبلو زلو ابكوننت كوميدي زلو كوميدي ما كمي يخوينو تقداي نايت إثيوبيان إيرلاينس زفلطي بلين جابو زي قبركم استعطيك زاربا يكلني لكن بحفشة أبي أحمد أكبد زبالة مدرخات يخمزلون نقرات أبي إثيوبياون كبيت كمزلون نتسبزن ورزلو نكون النت كغير يزفتن زلو أبي أحمد بز 5 عينات أشكال على كايدا نخنديك زي خيديو كواتسو دي واتسون نجزي نقطفو أبزقن حنت كريكم No, this is not it. Let me give you عند كريكم ينتهيم زبلو زلو مسيلكم التمررك ساعة كندي كيدو خمزلو نغط فلطوه عند صحفتي حادثب حادي إثيوبياوي كم زعينت إثيوبيا رياي فلتني بهيوتي بمبال نوح صحف صحيفني رواقاتات زرزيرو مالتيو إثيوبيا سي بزح شقر رينان دينا بهيوتنا كم زنايلو معينت شقر قن قد يمنا يفلتني بمبال حدا نوح زبالة ليستازو نبرو صحف نيرون ترغيبيو نبقاتكم قبل give me a second ምናልባት ተሐዋዊሳትን ላ ወደ ውጭ ሀገር መላክ አለመቻላቸውም በተለይ ወደ ጅቡቲ ለማጓጓዝ የትራንስፖርት ወጪው በ3 እጥፍ መጨመሩን ተከትሎ ነጋዴዎች ወደ ውጭ ሀገር ለመላክ ያዘጋጁት ምርት እንዲሁ ሀገር ውስጥ እየተበላሸ እንደሚገኝ ነው የጠቀሱት። ሕጂ እንታዮም ዝብሉ ዘለው ኣብዚ ሓደ ጽሑፍ እንታይ ኢሉ ጽሒፉ ነይሩ ነቶም ኣብኒዮ ነቲ ኩነታት ብቐረባ ዘይተከታተልዎ ዘለዎም ኣገዳሲ ክኸውን ዝኽእል እዩ። أي إثيوبيا كم زنايلو معينة من عبرور إنا نفلت إنا بمباليو أجلس ونيرو كلتا لترو ماي نبسوسا بر استسرا زشيت الله هجر كوينا الله ربع كيلو تبسي 500 بر زشيت الله هجر هذا لترو نافتا شعبر زشيت الله كمون هذا فنجال بونا هذا فنجال بون 4 بر بس كم زلوا يزنقر زلوا بجاج مكينة أتمنى بابروك ساكندي كبير خمزلو نخمار ريلي إذا انتهي زريكا تكون النت كم تي بلتسجنان أبي أحمدن manipulate كجبرو وزفتنو زلوا ده كونه تكون النت كابو فلي زبالن كبد زبالة كنا تتقاط إمام كم زلوا يزنقر زلوا and the situation is dire يبلوه كبد زبالة كنا تات مخانون دارجا بزح سب كتس أورا بزيك الدرجة وريدو خمزلون بزح سب سريح زنبر مستي من هارنا واقعات نخ قوايا يخبط كم زلوا يزنقر زلوا so at the end of the day
እዚ ጉዳይ እዚ ንኢትዮጵያ ጥራይ ዘጥቅዑን ኣይኮነን ሃገራት ነዚ ኩነታት እዚ ክሰግሮ ይኽላደን ኣይክእላን ዝብል ዓብ ዲቤት በአፍሪካ ደረጃ እውን ክለዓል ጀሚሩ ኣሎ country essentially go broke because of the Iran war. That's a distinct possibility the longer the conflict continues. And defaults come with painful consequences, from cuts to social services like health, education, or public sector wages. But how do they even happen? Which countries are in the most danger? And what can they or other countries do to prevent them? Well, let's take a look. First of all, how does a country even go broke? Well, just like a business, it owes more to its creditors than it can manage to pay. It defaults on one or multiple loans. Ask Zambia, or Ghana, or Ethiopia, or Chad. All have defaulted in recent years on sovereign loans. So, بسنك إذا تفتيروا زلوا كنتات جل هجرات أفريقيا really busted كونه خمس خلا إذا كبا خمس خلا يزنقر زلوا بخميك هجرات كم كونه يخلا وين أبكربات تاريخ زرعنا أيو هجرات اللوادو بسنك تي كنتات كمزي إذا زرجهن إذا ذهب هجرات نهريلكا برجت زامبيا غانا كمون إثيوبيا أبز حلف وان عدن ولدنا عدن كخفلاس لزيك على ناب ديفولت ستيتس أتوين عدن كخفلاس زيك الهجرات تباهيلا بدقومانا IMF وورلد بانكن كمون نيتن G20 زبها الهجرات دقف كجبرلن كمزلون متنفسي أكسجين كوهابن كمزلو تنجيرو سليز بلازنا برا هجرات الحجرمة إذا قات يمزلو كنتات نتي كنت قطبة بوزح من قدك تصفع سلزخل تقطبة مليسو ناترمسك خيد خلي يمزلو زلو مرأيانا تدما أبزح سكترس شجر كقاتم كم زغلابتن هجرات مالتهم taking away very important tourism dollars and removing capital as investors fled for safety. The country defaulted in 2022. The restructuring that followed in Ghana has been costly, as it has levels, and that means deficit spending is rising, a familiar cycle. Savings. Well, today we. أبزيا حنتي كشارت نيرنا آخركم there was this times بلزلو African countries at or below 2019 growth rate نابلو يقبرونا له زي ناقراتياتن target كوينا نالوها بحفشة كم دري زلنا بزحات هجرات أبزعجي. That's Waris Atiya, a lawyer in Kenya and ex-Africa. Suddenly, again, your economic indicators are now not playing through. So what you have is a scenario of you've taken on a debt and committed to an interest rate, but your economy, even if there is perfect use of the money, that economic growth is not taking place because of factors outside your control. And the war that we're dealing with right now is another trigger mechanism. There are other structural issues at play. Let's have a listen to what the World Bank's managing director told our podcast, The Dip, about vulnerability into their economy. They tend to have particularly high employment needs and challenges. And we're very focused on what those issues will be. Again, those structural problems are now. انتايم زبل بحفشة هجرات أفريقيا زي حجي أقات يموزلو شجر بخبيدو كحاسين كم زغلن واغانا ندادي موساخو بتحادي بتخالد ما تقلالا كم تزدلي أو ندادي كمون دقعي أبجز يكره باب زي مخالن نتسون كف زلو كطباناتن كمون فابريكاتات نداد تدرقيبو برودكشن كاباسيتي ناتو كفري كلنيو أفريو دما ندادين لوجستيكس انت دي سرعون بعلاقاتات سدداي كلنيو قبل دما دقعي تحرستاي حريسو نغنبر دقعي ركبنيو ويون تراكتور زغن نداد انت تساينو اتسقم اب افريقاويان زلوتي 5% عبيت كرياندو 8% كرياندو زبحال زنبره بقليلو كدمساس زغل مخانون بقليلو دبا نفسهم كف كمصا زخلا هجرات مخانن هجرات افريقيا يوم زنغرو زلو حتى دما بلصقنا كابتن احنا نامنون لعليات هاجرنا تعبز الله يبلالو بخمدي كون ايكونن نزغير نغطفو باي ذا واي اتنا يقطبات صقم نبين طراي كمان كما كازخلا يكونن مالت قطباو شجر بهجرات كاب غزينا بغزي يمصي صقم سي ناي ኢትዮጵያ ጥራይ ኮነ ናይ ነዳዲ صقم እቲ صقم ኣብ ልዕልዩ ናይ ጸጥታ صقم ምስ ወሰኸዩቲ ዝገደደ ዝበሃል በአማራ ክልል በፋኖ ኃይሎችና በመከላከያ ሰራዊት መካከል የሚደረጉ ውጊያዎች ቀጥለዋል። በሰሜን ወሎ በራያ ቆቦ ወረዳ በጮቢና ኢዮብ በተለምዶ አዲስ ዓለም በር አካባቢ ዛሬ ከጠዋቱ 12 ሰዓት ጀምሮ ውጊያ መካሄዱን የፋኖ ቃል አቀባዮች ለኢኤምኤስ በላኩት መግለጫ አስታውቀዋል። በውጊያውም የመንግስት ታጣቂዎች ዲሽቃ ጭምር በማውደም በአገዛዙ ላይ ድል ማግኘታቸውንም አክለዋል። የመንግስት ታጣቂዎች እስትሪዎ ዘለኹም ድማ ከም ተደጋጋሚ ጅውን ኣብ ክልል ኣምሓራ ብፍላይ ኣብቲ መን ኢኻ ትብሎ ቦታ ዝነግሮ እዚ ወሎ ኣብ ወሎ ብተደጋጋሚ ብዙሕ ኩናት ይካየድ ከም ዘለዎን ኣብ መንጎ ብልፅግና ሰራዊት ናይ ብልፅግናን ፋኖን ብተደጋጋሚ ኣብ ምትህልላኽ ከም ዘለዎን እቲ ኩናት ድማ እናተደጋገመ የጋጥም ከም ዘሎ እዮም ዝነግሩ ዘለዉ ብመንፅር ድማ እቲ ሰራዊት ናይ ፋኖ
ببزح ጊዜ أمبوش كمز تحبيو صنيعو متقعته بمግባር ሰራዊት ናይ ብልጽግና ከቢድ ሽግር ፈጢሩሉ ከም ዘሎ እዮም ዝነግሩ ዘለው እንታይ ዝብል ዘረባ ወፂኡ ነይሩ ሓደ ካብቶም ፀዋዕቲ ኩናት ዝኾኑ ገናዞ እንታይ ኢሉ ፅሑፍ አውፂኡ ነይሩ ፋኖ ኣብዚ ዋን እዚ ተፈጢሩ ዘሎ ናይ ብልጽግና ድስቁልቁል ኢልዎ ዘሎ ኩነታት ተጠቂሙ ኣገዳሲ ዓወት ክጎናፀፍ ተዘይክኢሉ ምናልባት እዚ ሽግር ተኣትዩ እንተሓሊፉ ንብልጽግና ንፋኖ ንባዕሉ ሓደጋ ክመፅኦ ይኽእል እዩ ዝብል ፅሑፍ ርየ ነይረ ስለዚ ፋኖ ነዚ ሕጂ ተፈጢሩ ዘሎ ኩነታት ክጥቀመሉ ከም ዘለዎን ንዑ ተጠቂሙ ድማ ቀልጢፉ ነዚ ዘለዎ ፀብለልትነትን ብግምጣሉ ድማ ናይቲ ፀላእዩ ዘሎ ድኽመትን ተጠቂሙ ናብ ዓወት ክበፅሕ ኣለዎ ዝብል ገምጋም ከም ዘሎ እዩ ዝነግር ዘሎ ኣብዚ ኣብይ ኣሕመድ ግን ፀገሙ ቀንዲ ኣብቲ ጥቁ ዘሎ ሸነውን ዝገብሮ ዘሎ እንተሪኢኻ ደሰንብድ እዩ እዚ ኸ ከም ትሪእዎ ዘለኹም 100 ኪሎ ሜትር ካብ ኣዲስ ኣበባ ርሒቆም እዮም ነዚአን መኻይን ወታደራት ናይ ኦላ ወይ እውን ናይ ተሸነ ዝበሃል ከም ዝሓዝወን ኢና ንርኢ ዘለና ሕጊ ኣልቦነት ኣብቲ ሃገርሲ is just unbelievable ስለዚ እቲ ሃገርሲ በቃ ክትህሉ ስለ ዝደልይዋ ዘሎ ክትፈርስ ስለ ዘይደልይዋ ዘሎ እምበር ዝተረፈ የብላ እንቲ ሃገር ኮራርምታ ረጊፋ እያ ክትብል ትኽእል ኢኻ ብኩሉ እዮም ዘርግፍዋ ዘለው and lawlessness ሕጊ ኣልቦነት ድማ ኣብቲ ዓዲ እቲ ካልእ ዳይሜንሽን ናይቲ ዘሎ ፀገም ዝበሃል ዘሎ እዩ ናው እዚ ኩሉ እናሃለዎ ከሎ እቲ ኩናት ናብ መንገፆም እዮም ከፀግዕዎ ዝፍትኑ ዘሎ ናብ ኤርትራ መብዛሕትኡ ግዜ በኤርትራ ላይ አስቸኳይ የጉዞ ማስጠንቀቂያ በማውጣት ዜጎቹ ከድንበር አካባቢዎች የእንግሊዝ መንግስት በኤርትራ ላይ አስቸኳይ የጉዞ ማስጠንቀቂያ በማውጣት ዜጎቹ ከድንበር አካባቢዎች እንዲርቁ አሳሰበ። በብልጽግናና በኤርትራ መካከል የተጋረጠው የጦርነት ደመና ከቀጠናዊ ስጋትነት አልፎ ታላላቅ የዓለም መንግስታትን እያሳሰበ መጥቷል። የእንግሊዝ መንግስት የውጭ ጉዳይ መስሪያ ቤት ባወጣው መግለጫ በሁለቱ ሀገራት መካከል ያለው ወታደራዊና ዲፕሎማሲያዊ ውጥረት ከፍተኛ ደረጃ ላይ መድረሱን ይፋ አድርጓል። በመሆኑም ዜጎቹ ወደ ኤርትራ ከማቅናት እንዲቆጠቡና በሀገሪቱ የሚገኙ እንግሊዛውያን የከፋ ችግር ሳይፈጠር አስቀድመው እንዲወጡ አሳስበዋል። የእንግሊዝ ውጭ ጉዳይ ሚኒስትር ባወጣው በዚህ መመሪያ ዜጎቹ በሁሉም ኤርትራ የየብስ ድንበሮች በ25 ኪሎ ሜትር ርቀት ውስጥ ፈጽሞ እንዳይገኙ ጥብቅና የመጨረሻ ከም ትሪእዎ ዘለኹም ሕጂ ድማ ኣብ እንግሊዝ ዜጋታቱ ናብ ካብ ኤርትራ ኣብ ኤርትራ ዘለዎ ምንቅስቃሳት ናቶም ክዕርዩ ከም ዘለዎን ምክንያቱ ኣብ ደቡብ ናይ ኤርትራን ኢትዮጵያን ውግእ ክለዓል ከም ዝኽእል እዮም ዝብሉ ዘለዉ ሲሪየስሊ ኤኒዌይ ኣይኖ እቲ ኣጀንዳ ንምንታይ ምዃኑ ኤርትራ ናብ ሰላም ገፃ ትኸይድ ምስ ኣሜሪካ ክሰርሕ ትኽእል እያ ዝብል ዘረባታት ስለ ዝመፅእ ዘሎ ንፅይቆ ዝዓይነቱ ክኸውን ዝኽእል ዩኤስ ኣድቫይዘር መሳድ ፖሎሲ is proposing to anyway እቲ ዝገብርዎ ዘለዉ ኩነታት ጌጋ ሳመሪ ትላ ደለ መስለኒ no sorry British citizens are strictly the warning cites a high probability of open war between ዝለዓለ ተኽእሎ ኣብ መንጎ ኤርትራን ኢትዮጵያን ክፉት ቅልዕ ዝኾነ ኩናት ንክካየድ እዮም ዝብሉ ዘለዉ እቲ ኣብ ትግራይ ዝካየድ ዘሎ ኩነታት እቲ ኩነታት ቀሊል እዩ ዘሎ ክትብል ኣይትኽእልኒ ኢኻ ግን ኣብ መንጎ ኤርትራን ኢትዮጵያን I don't see this right now እዚ ግዜ ኣይክህሉን ወይ እውን ከምኡ ገምጋማት ክህሉ ኣይክእልኒ ክትብል ኣይትኽእልኒ ኢኻ right now ብልጽግና ካብ ኣዲስ ኣበባ ንክንቀሳቐስ ከመን ተሸጊሩ ዘሎ ናብ ኤርትራ ኩናት ክገብር ኢልና ክንግምት ኣይንኽእል ኢና ስለዚ ዜጋታት ናይ ብሪቲሽ strictly told to stay at least 25 kilometers away from all land borders 25 ኪሎ ሜትር ካብ ክልቲኡ ዶባት ወገን ኢትዮጵያ ይኹን ወገን ኤርትራ ክርሕቁ ከም ዘለዎም ከም ድማ the UK government warned it will have limited capacity to evacuate citizens if conflict starts ከም ድማ ዝኾነ ፀገም ተጋጢሙ ንዜጋታቱ ከውፅእ ብዙሕ ዓቕሚ ክህልዎ ከም ዘይክእል travel experts know that such a warning from major powers usually indicate war is imminent ቦግ ኣቢልኩም እዚ ዓይነት መጠንቀቕታ ካብ ክወሃብ ከሎ መብዛሕትኡ ግዜ ኩናት ዘይተርፍ ክኸውን ከሎ እዮም ዝብሉ ዘገድሪ ዘሕዝን እዩ ከመይ ጌርካ ንኤርትራ ኣባሉታዊ ዜናት እትዋይልካ ለይትን መዓልትን ክፀዓር ከሎ ንሪኦ ዘለና ኢና ምናልባት ምስ ምንታይ ከንተሓሕዞ ንኽእል ኣብዚ ናይ ሕጂ ኩነታት እንድሕሪ ኢልኩምኒ ምስቲ ኤርትራ ምስ ኣሜሪካ ትገብሮ ዘላ ዝብልዎ ዘለዉ ብዝሰፍሐ መልክዕ ድማ ከውርድዎን ከደይብዎን ዝውዕሉ ዘለዉ ነዚ ጉዳይ ናትና መረጃ በግብፅ ሽምግልና የኢሳያስና ትራምፕ ሚስጥራዊ ምክር በአሜሪካና ኤርትራ መካከል ለበርካታ አስርት ዓመታት የዘለቀውን ዲፕሎማሲያዊ ቅዝቃዜ ለመስበር አዲስና ሚስጥራዊ ንግግር መጀመሩን የሚጠቁሙ መረጃዎች እየወጡ ሲሆን ከዚህ ያልተጠበቀ እርቅ ጀርባ ግብፅ እንደ ዋና አሸማጋይ መቆሟ ተሰምቷል። የኤርትራው ፕሬዝዳንት ኢሳያስ አፈወርቂ ከትራምፕ የቅርብ ሰው ጋር መገናኘታቸውን ያመለከተ አዲስ መረጃ ይፋ ሆኗል። እንደ አፍሪካ ኮንፊደንሻል ዘገባ የአሜሪካው ፕሬዝዳንት ዶናልድ ትራምፕ የአፍሪካ ጉዳዮች ከፍተኛ አማካሪ ማሳድ ብሎስና የኤርትራው ፕሬዝዳንት ኢሳያስ አፈወርቂ በተገኙበት የተካሄደው ይህ ከፍተኛ
ዘመቻ ተከፍቶብናል ሲል አስታውቋል። አሜሪካ ከሰሞኑ ከኤርትራ ጋር ዲፕሎማሲያዊ ግንኙነቷን ለማደስና ወደ ቀይ ባህር ተጽዕኖ ለማስፋፋት እያቀደች እንደሆነ ሲነገር ሰንብቷል። ነገር ግን የአሜሪካ አንጋፋ ዲፕሎማቶች ከአስመራ አገዛዝ ጋር የዲፕሎማሲ ግንኙነት ማደስና ማዕቀቦችን ማንሳት ስትራቴጂክ ሽንፈት ነው ሲሉ ከም ትሪእዎ ዘለኹም ነዚ ኣብ መንጎ ኤርትራን ኣሜሪካን ክግበር ንዝኽእል ዝምድና ንዑ ንምዕንቃፍ ዝግበር ዘሎ ሓጎዝጎፅ መግለፂ እኳ እዩ ዘይርከቦ ገጅፍ ዝኾነ ሓፍከፍ እዮም ዝብሉ ዘለዉ ነቲ ነገር እቲ ንክዕንቅፉ ስለዚ ብርግፅ ኤርትራን ኣሜሪካን ነዚ ወሲዶሞ ዘለዎ ስጉምቲ ኣይሆብ ንኺሶም ይቕፅልዎ ኾኑ ምክንያቱ መንግስቲ ኤርትራ መልሲ ሂብሉ ነይሩ እዩ ነዚ ስቂሉ ክርኢ ከም ዘይኮነ ነቲ ዘጋጥም ዘሎ ኩነታት ነዚ ፀያቂቶ ዝገብርዎ ዘለዉ መንግስቲ ኤርትራ ስቂሉ ክሪኦ ከም ዘይክእል ገሊጹሉ ማለት እዩ ዋሽንግተን ነቲ ብመጽሔት ዎል ስትሪት ዝተዘርግሐ ሓበሬታን ዝሰዓበ ተቃውሞታትን ዘነፅግ ወቅዓዊ መግለፂ ይብሎ እዚ ሓድሽ ምዕባለ ኣብ መንጎ ክልቲአን ሃገራት ንዓሰርታት ዓመታት ዝፀንሐ ዲፕሎማስያዊ ምስሕሓብ ናብ ሓድሽ ምዕራፍ ንምስጋር ዝግበር ዘሎ ፃዕርታትን ዘጋጥሞ ዘሎ ብድሆታትን ዘጉልሕ እዩ ኣዜብ ብርሃነ ኣብ መንጎ ኤርትራን ሕብራት መንግስታት ኣሜሪካን ዝፀንሐ ምስሓብ ብኸፊል ንምልዓል እገዳን ዝምድናታት ምምሕያሽን ዝግበሩ ዘለዉ ተበግሶታት ኣብ እዚ ቀረባ ግዜ ዛዕባ ኮይኑ ቀኒሎ መጽሔት ዎል ስትሪት ጆርናል ከም ዝሓበረቶ ላዕለዋይ ልኡኽ ኣሜሪካ መስዓድ ብሎስ ምስ ፕሬዚደንት ኢሳያስ ኣፈወርቂ ብኣሳላጥነት ፕሬዚደንት ግብፂ ሚስጥራዊ ዝርርብ ብምክያድ ነቲ ዝፀንሐ ዲፕሎማስያዊ ተነፅሎ ንምስባር ይንቀሳቐስ ከም ዘሎ ኣቃሊሑም እንተኾነ ዝተበግሶ እዚ ካብ ገለ ኣሜሪካውያን ፖለቲከኛታት ሓያል ተቃውሞ ይገጥመሎ እቶም ተቃውምቲ ኣብ ኤርትራ ጭቡጥ መዋቕራዊ ለውጥን ሰብኣዊ መሰላትን ኣብ ዘይተረኣየሉ እገዳ ምልዓል ንምልካዊ ስርዓት ሞጎስ ንኣሜሪካ ድማ ስትራቴጂያዊ ፍሽለት እዩ ብምባል ይነቕፉ ኤምባሲ ኤርትራ ብሕብራት መንግስታት ኣሜሪካ ነዚ ጉዳይ እዚ ኣመልኪቱ ኣብ ዝሃቦ ወግዓዊ ምላሽ ነቶም ተቃውሞ ዘስምዑ ዘለዉ ወገናት ተኻፈልቲ ሎቢታት ክብል ፈሪድዎም ኣሎ እቲ መግለፂ እዞም ውልቀ ሰባት እዚኦም ነቲ ተፈጢሩ ዘሎ ናይ ሰላምን ምትሕግጋዝን ተስፋታት ንምዝራግ ናብቲ ዝበለየ ትረኻታት ተመሊሶም ጥርጣረታት ይዘርኡ ከም ዘለዉ ወቂሱ እዚ ተቃውሞ ሎቢታት ፕሬዚደንት ኢሳያስ ኣብ ዝሓለፈ بقدر حكيك تري خلقا I was if I can show you there was this زياد صحفتي حجي أبز غربا أب سوشيال ميديا كسورية يالله انتايتي senior bureau official for African affairs نيك تشيكرز بحال دز حفيو تي سمز زارب وزلو انت سميكمو Senate Foreign Relations Committee hearing دحري ناي Senate Foreign Relations Committee ناي وات أي policies زكاتل أكال أبو مستزاربو زجبرو مجلس انتهي بالنير مسلكم. The U.S. approach to counter terrorism in Africa. صار قبرش براي خون قالن لما كنت صار بأفريقيا إنه جبرو زلنا تبغى يلوم زوج ومالتي هذا. Our approach is grounded in respect for sovereignty and realism about political conditions on the ground. نحنا نخطو لأب بمحضرنا دونالد ترامب زلنا نخطو لمن قدي مجمر ينتهي بالله. Our approach is grounded in respect for sovereignty. نلو لونا نهجرة تعبيرنا كم ما realism about political conditions on the ground. Politica كايدا أبايتها زلو. نعو بكوننة عينينا نريه بالله. We engage governments as they are, not as we wish them to be. أبزخوني يكون زلو منجستي كم زلو مستزلو منجستي كم تزلو ينا مسك نزرار من دلبر كم تنحنا ندولي مسكون يكوننا كنزرار من مر زلنا ناتنا كايدا يمزلو زلو. This does not mean abandoning our values, but pursuing them through pragmatic diplomacy rather than public pressure that can undermine cooperation. ስለዚህ ንሕና ንዝኾነ መንግስቲ ከም ዘለዎ ኣብቲ ዘሎ ባይታ ከም ዘለዎ ኢና ምስኡ ክንዘራረብ ንኽእል እዚ ማለት ድማ ነቲ ናይ ቀደም ኣካይዳና ወይ እውን ነቶም ክብርታትና ንገድፎም ኣለና ማለት ኣይኮነን እንታይ ዳ ተግባራዊ ወይ ከዓ ኣብ ክውንነት ዝተመርኮሰ ኣካይዳ እንተኸቲልና مساتهم كنسرح تجميرنا دما قسنا بلكا ما يبسرح كا كغبر تخل تدي لك اب مجمريو زي غير زي غبر زي قداف زي العل زي تنكف زي ناب زكيت كنبل تجميرنا نتخن غبر نخل شركنات ون كسرح لنا يكل نيو زبل بوليسيو سلازي بزا زبل وازلو نت فورين بوليسي ناتهم بزي مسبر ذكري وانت خوينم سير تراز غبر زمدنا صقاد عنبر صقام كفطرو لو ما يكل نيو يغداس كمزا زبلكم زلو نت غداي ناتنا نزي ነገር እዚ ካባና ንምጥምዛዙ ብዙሕ ነገር ይዝግበር ዘሎ ናይ ብሓቂ ድማ ዝሕዝን እዩ ግን ኢሪዝ ወለሪዝ ከም ዘሎ ኣግራው ቴሌቪዥን ኣብ ዝገበረ ቃለ መጠይቅ እውን ኣቀዲሙ ዝጠቐሶ እዩ ፕሬዚደንት ኢሳያስ ኣብ ማኸርቲና ዝብሉ ሎቢታት ነቲ ጽምዶ ዕድል ክህቦ ኣይደልዩን ብምባል እዚ ኣሰራርሓ እዚ ንመሰይጠንን መወደንን ዝዓለመ ባህሊ ፖሊሲ ኣሜሪካ ምዃኑ ገሊጹ ነይሩ ሙዳታት ኤምባሲ ዘውፅኦ መግለፂ እቲ ኣብ ልዕሊ ኤርትራ ን10 ዓመታት ዝጸንሐ ጸቕጥን እገዳን ንዘባዊ ምርግጋ ይኹን ንረብሓ ኣሜሪካ ከም ዘየገልግል ብምጥቃስ እቲ ንቅድሚት ዝወስድ መንገዲ ነቶም ውፅኢት ዘይብሎም ፖሊሲታትን ብውልቀ ሰባት ዝድረኹ ሽርሓዊ ትረኻታት ምውጋድ ጥራይ ምዃኑ ኣስሚሩሎ
نعم زيت نريو زلنا أقداسي مجلسي أبو وانون كون كله كنتات نايزوبانا أمنتاي سلوزولو أمريكا أب كالي جزية كجبرو وزي دليو مريجاتاتن ويوكا سقوم تتادو وسوزولو انتريلكمنا I will show you a few things because those are منقس أمريكا كم بحدش كابدك أسوس لتبرابرة قلي كونن أبكرنا أفريكا بزوج أقام يقات مالو حدا بلو لي بزي جمرو Closure of the Strait of Hormuz, the shipping industry is now facing another threat in the Horn of Africa. On Monday, the cargo vessel Sword was hijacked near the Somali port of Galahad. 15 crew members were on board, including 2 Indian nationals and 13 Syrians. On Thursday, armed men reportedly attempted to board a cargo ship from a small boat south of Isle, Somalia. Warning shots were fired and all crew members were reported safe. In a separate incident, a Somali-flagged fishing vessel كم تري وزلهم أب جماعة بحرنا on 25 was taken near Somalia. أب جماعة بحرنا سوماليا أبلت أسران شو عتن ألت أسران سلستن كمون ألت أسران كلتن استفلا عليو سقوم تتات ناي مجويتي سقوم تتات كم استرائي يوم زنوجر زلوا زد ما حركة بتي قد حجي أب جماعة بنا سوماليا زرزنا برا بحري كم بحدش يملس كم زلون زد ما security ناي maritime ناي بحري من قصقاسات مزحجي زلوا وصقم كبيت كون كم زغل يوم زنوجر زلوا جماعة بنا كي بحر دما وحس ناي نقدي مسمر كون سلزي كاليتي من البات نعطاتهم زيادة تشغلهم زلا كابزنا سوماليا نلعلي قداي ناي حوتي أبتكوينات ناي إيران كحواس كم زغل مجلس وصي للنكنة زي سمعوا لها حوتي نتي قبل على إيران تكبر زلوا كايدا منقسط أمريكا قبل على إيران زخدو زلوا من قدي كاتل وصلوا زلوا أبزخوني يخون جزية سقم تكوز دخم زخولين أقرلو. This is not an isolated statement. This is a wide front in an already explosive regional crisis. On April 29, 2026, Yemen's Houthi-controlled foreign ministry in Sana'a issued a strong political declaration, throwing its full support behind Iran's actions in the Strait of Hormuz and sending a direct warning to the United States. The statement backed Iran's restrictions in the strategic waterway, calling them legitimate. كم ذاتري وازلهم حوتي دما بقديو أب نفس وقف أبزخوني يخد مدرخ نابز بوتازي كأتو كم زخلي زنقر زلو سلوزي نتمسمرنا نقدي أم عطاو عبي ترى كتاوت كم زخل مس إيران بغربا كومينيكيتي قبرهم زلون أمريكا أتو قبر زخوني يخون سقمتي نساتو مابكي بحري سقمتو كوز دخوليهم هجي مبزحتو تمسير ترى زقبر زلو زمدنا ني إيرانن نزحوتن كاونتر نمقبار يوم زبلو زلو تمسير ترى زقبر زلو زمدنا إيرتراغن ملو بملو إن منقس إيرترا وكيلنا خنزارة بين خلينا جن مسحوتي كوينات كجمر كتفكت خلي عويون مريتنا إيرترا تتقيمم كوينات نخو قبرو عدل كتبيا إنلاك نزارة بين خلينا معناته حوتي أب كبابينا خلو يزخل سعجم زكايد زلو إيرترا زملكت قد يكونن حوتي ناتهم كل ما يعو بحر لهم أمون قد ماتي international water هالو سلزي أبتي international water أبتي ناتهم ماياتن زقبروون حوتي زملكتيو من هالبعد أمريكا جن نكمل إيرترا زي مسألة هجر أزيا قداسي جغرافيكا كمان متزلوا مس إيرترا نخسر حوزلهم دليتن بحجن ردوك هون كم زغل فلوتيو زيز فترة زلوا كنا تهدما مس إيرترا زقبر صمدو ويمس إيرترا زقبر engagement بز عين زي تاريخايو وانو مخانون أمريكا دما نربحتها كتبل كتقبرو تخل وسانتات مخانينا نرزلنا سلزي إيرترا أبا قداسي مدرخ يا زلا تكونتات دما نابي قصو كما بلغل أمريكا نتعدل تتقيمهم سير ترايس أرحو دخونو ويسوم تسيقتي يسيقوا يخونو نزبليو زيادة جن أمون جوزين كل زي أب كبابينا زلو بعبيو بملكنا إمارات راينا هنريان غل إمارات عبس الواكل ويابز قدايزي نابنت زي أمون كلتين هجرات أمون إماراتن It's been over. أمون جوزين كلتين هجرات ولو كبشم أوبك استبقسس أجمع نرنتلنا كينوز خدس أجمع كم زلوا ميزان الجرزلو انتهي تسأجمع دحريلكمني زي أوبك مرأيا نايتوش تأوز أجمع مدعلم بر بعبيو أمون كلتين هجرات كبيت زخونه ودر يزلو أبزوان زدما كلتين هجراتنا ناتم مرجع وسيدنا اللوا توسيدنا وزلوا مرجع من البات نشتي مبرك باكم من انت عنت ربحا كم تعلي خلت مريض وزلوا سقمتي نابيك وزي خل كنرينا مجمريا حدا نزوم عرب بغرب هذا فلطم زبالا زربان مكس معكم اتباع سناتهم سي ترى نقرب حتصير زي كودا زغل ويون ابت اولا كفيلهم ترى راديوم كفتحوا وزغلهم
ንዑ ፈቲሖም ናብ ካልእ ነገር ክሰግሩ ዝኽእሉ ከይመስለና እዚ ነዊሕ እዋን ክቕፅል ዝኽእል ባእሲ ምዃኑ እዩ ዝንገር ዘሎ points worth noting about the announcement, but instead would pursue a was in surplus to a country that is now in debt and still heavily reliant on oil. And now the UAE finds itself in a position whereby when the prices stabilize after the war in Iran finishes, the UAE has the ability to pump enough oil to bring the oil price so low that Saudi Arabia will be plunged into an economic crisis while UAE can still survive on that. Bin Zayed supported Bin Salman on the basis that Bin Salman would not be able to assert Saudi power and influence in the region as UAE pursued its own initiative, its own foreign policy. In Yemen, the UAE decided እዚ ዘረባ እዚ ናይ ብሓቂ ኣገዳሲ ዘረባ እዩ ስለምንታይ እየ ዘርእየኩም ዘለኹ እንታይ እዩ ዘጋጥም ዘሎ እዮም ዝብሉ ዘለዉ ኣብ መንጎ እዚኦም ክልቲኦም ዘለዉ ባእስን ህልኽን ኪኖቲ ንሪኦን ንሰምዖን ዘለና ኢና እምቆት ዘለዎ እዩ ኤርትራ ዝመረፀቶ ውሳነታሲ ናይ ብሓቂ ክትግረሙ ኢኹም ማለት መንግስቲ ኤርትራ ንነዊሕ ኣርሒቑ ዝጥምትን ንጂኦፖለቲካ ድማ ፅቡቅ ገይሩ ክርዳእ ዝኽእልን ኣቐዲሙ ኣካይዳ ናቱ ክግምግም ዝኽእልን ክዕውተኒ ዝበለ ስጉምትታት ኣብ ምውሳድ ድማ ድሕር ዘይብል መንግስቲ ምዃኑ ንፈልጥ ኢና ኣብዚ ሕጂ ተፈጢሩ ዘሎ ኩናት ብፍላይ እዚ ናይ ኢማራት ኣብ ልዕሊ ናይ ንጉስ ናይ ስዑድያ ብጥውይውይ ዝበለ መንገዲ ብመንገዲ እስራኤል እናገበረ ብመንገዲ ኣሜሪካ ብመንገዲ ካልኦት ብመንገዲ ሱዳን ብመንገዲ ሑቲ ብመንገዲ የመን ብብዙሕ መንገዲ ክቆርቆሮ ዝፍትን ዘሎ እንታይ ስለ ዝመፅእ ዘሎ እዩ እዚ ሕጂ ካብ ኦፔክ ወፂኡ ዘሎ ድማ እቲ ኩናት ጠጠው ምስ በለ ብብዝሒ ነዳዲ ብምሻጥ ዋጋ ናይ ነዳዲ መሬት ከም ዝዘብጥ እሞ ስዑድያ ባንክራፕት ንክትከውን ንምግባር ክሕግዞም ዝኽእል ዝበልዎ ስትራቴጂዮም ክኽተሉ እዩ ዝብለና ዘሎ ስለምንታይ ግን ከምኡ ክገብሩ ይመርፁ ኣለዉ እንድሕር ኢልካ ምክንያቱ ስዑድያ ንኢማራት ከምኡ ድማ ንዱባይ ከተንበርክኾም ዓጢቓ ተንስያ ስለ ዘላ I'm going to show you this one ክሳዕ ክንደይ እቲ game sophisticated ምዃኑ 2025, a new airline owned by the Crown Prince of Saudi Arabia took off from Riyadh to London Heathrow. A Boeing 787 painted in deep lavender purple, leased from Oman Air because the airline's own aircraft had not been certified by the FAA yet. Every seat was filled and not one of those passengers had paid for their ticket. That detail, the one that makes Riyadh Air look unserious today, is exactly why Dubai is terrified of what comes next. Because Riyadh Air was never designed to compete with Dubai. It was designed to end Dubai's 40-year grip on the Gulf sky. And by April 2026, this week as I'm recording this, the plan is already working in ways most aviation analysts are still refusing to admit. Let me walk you through exactly why Dubai is terrified. Because once you see the full picture, the record profits and record passenger numbers start looking less like dominance and more like the last great year before the climb down. Start with the order book. Riyadh Air has placed firm orders. ዛ ዘረባ ነቶም ሰምዑ ሰሚዕኩም ኣለኹም this is እቲ ባእሲ ናይ ስዑድያና ኢማራትን ኣብዚ ዝብገስ ሳክት በቲ ንሰምዖ ዘለና ዘረባ ጥራይ ኣይኮነን ባእስናቶም ወይ እውን ኣብ ሱዳን ብዘሎ ረብሓ ኣብ የመን ብዘሎ ረብሓ ኣብ ቀይ ባሕሪ መን ይመፅእ መን ኣይመፅእን ኢትዮጵያ ናብ ኤርትራ ትመፅእ እሱ ከም ተወሳኺ እዩ ቀንዲ ባእስናቶም እቲ ቀንዲ ህልኽናቶም ኣብዚ ዝምርኮስ ንስኻ እንታይ እዩ ዱባይ ክትብሉ ከለኹም እንታይ እዩ ዝዝከረኩም ዱባይ ኤርፖርት ብዙሕ ሰብ ትራንዚት ክገብር ከሎ ብዱባይ እዩ ገለገለ በቀጠር ግን መብዛሕትኡ ብዱባይ ወይ ብአቡዳቢ እዩ ኤሚሬትስ ዝበሃል ሓደ ካብቶም ቀንዲ መክሰብ ዘለዎም ዓብይ ኤርላይን ናይ ዓለምና እዩ ድሕሪኡ ኢትሓድ ዝበሃል ኣሎ ዱባይ ፍላይ ዱባይ ዝበሃል ኣሎ ካልኦት እውን ህልው ኮይኑ ስዑድያ መጀመርያ ልዕሊ 35 ሚልዮን ህዝቢ ዘለዋ እያ ኤርፖርታት ናታ ኣየር ናታ ብሙሉ ዱባይን ናይ ኢማራት ነፈርትን እየን ብሕተንኦ ነይረን well Ahmed bin Salman I'm going to change this ኢሉ بزربات رادي يكون خبط أكبر 182 نفرت ناي مقعزيا أب حدا جزء firm orders ساكن ناي زربات يكون ودو زخنة كسر حزلو نفرت عزيزو سلاسان شعاتن بوينغ شعاتن 787 بحالا سوسا ايرباس A321 بحالا مالتيو اسران حمشان ايباس كمزين 31 زلهم سلازي زي اوردر دما firm order كمزي منالبات ترخيبه دا يكونس زتودى بتناتهم ናይ sovereign fund ዘለዎም ቡ ዝድገፍ ኢንቨስትመንት ማለት እዩ እዚ ነገር እዚ ድማ ኣብ ሪያድ እቲ ዝዓበየ ኤርፖርት ካብ ናይ ዱባይ ኤርፖርት 3 ዕፅፊ ዕብየ ዘለዎ ኤርፖርት ንምህናፅ ዝተገበረ እዩ እዚ ማለት እዚ ድማ ከም ትሪእዎ ዘለኹም ኣብ ቲዮሪ ዝተበገሰ ኣብ 2015 ግን ናብ ተግባር ተለዊጡ እቲ ስራሕ ይቕፅል ኣሎ እቲ ኤርፖርት ሓደ ተርሚናል ናቱ ተኸፊትሎ እቲ ካልእ ተርሚናል ናቱ ድማ ቀንዲ ዕላማ ናቱ ኣብ 2034 እዩ 2034 ስለምታይ መሪፆሞ ምክንያቱ ኣብ 2034 ስዑድያ ዋንጫ ዓለም ክትእንግድ ስለ ዝኾነት
ኣብቲ ዋንጫ ዓለም ትንግደሉ ኩሉ ነገር ተዳልዩ ብዙሕ ቱሪስት ከእንግድሉ ዝኽእሉ እዮም ኩሉ እዚ ፕላን ናይ ስዑድያ ኣብቲ ቀንዲ ኣገዳሲ ኣተኪሮም ድሮ ቱሪዝም ናቶም ሕጂ ስዑድያ ቱሪዝም ክበሃል ከሎ ሰመን ኣሎ ንስዑድያ ዝኸይድ ገለ ዝብል ኣሎ ዘይፈልጥ ሰብ ስዑድያ ቀዳማይ ቱሪዝም ናቶም እንታይ ትፈልጡ ዶ መካን መዲናን መዓት እስላም ንሐጀ ዝኸይድ ኣለዎ ካብ ሙሉእ ዓለም እዚ ጥራይ ከባቢ ብሚልዮን ዝቁፀረ ኣይዶነ 8-7 ሚልዮን ዝበፅሕ ሰብ ዓመታዊ ናብ ሕጂረ ዝኸይድ ኣለዎ እዚ ኣገዳሲ ክፋል ናይ ቱሪዝም እዩ ኣብ ልዕሊኡ ጥራዮም ክውስኹ ዘለዎም ካልእ ኤርፖርታት ገይሮም ስለዚ ከም ትሪእዎ ዘለዎም ስዑድያ ነቲ ቱሪዝም ንክዕብይዎ ዓብ ፖቴንሻል ማእከል ስሕበት ናይ ምስልምና እዩ ዓብ ሃገር እዩ ብዙሕ ቱሪስት ኣትራክሽንስ ኣለዎም ሞደርን ኢንፍራስትራክቸር ከምታ በዓል ዱባይ ሽም ኣብ ዘይብሉ ደዘር ተሰሪዑ ዘሎ ዘይኮነ ስዑድያ ታሪክ ዘለዎ ምስ ታሪክ ኣተሓሒዝካ ክግበር ዝኽእል ምዃኑ ሪል ስቴት ንክትገዝእ ትኽእለሉ መንገዲ ትካላትካ እውን ንክትገብር ዓበይቲ ኮርፖሬሽንስ ሄድኮርተርስ ናተን ኣብ ስዑድያ ንክገብራ ልዕሊ ኩሉ ድማ ኣብዚ እንታይ ዝከገይሮም ኣለዉ ፓይሎታት ብኸመይ ክስሕቡ ፈቲኖም ኣሎ ንዱባይ ክቐትልዋ ኢሎም ተበጊሶም ከም ዘሎ በዚ ካ ትርኢ ኢማራት ፀሊኦሞም ዘለዉ ንስዑድያ ከውድቕዎም ዝደልዩ ዘለዉ ድማ ከይቀደሙና ክንቀድሞም ኣለና ትብል ዘረባ ምዃና ኢና ንርኢ ዘለና ኤርትራ ምስ ስዑድያ ዝምድና ምግባራ ድማ ክንዲ ምንታይ ስትራቴጂካዊ ኣገዳስነት ዘለዎ ምዃኑ እዩ ምክንያቱ ስዑድያ ሕጂ እያ ትህነፅ ዘላ ወላ እኳ ነዊሕ ዝገበረ ታሪክ ዘሎ ሃገር ትኾነ ሕጂ ዝህነፅ ዘሎ ስለዚ ኤርትራ ድማ ብሕጂ ክንሃንፅ ስለንደል ዘለና ምዝ ትንስስ ዘሎ እንተሰሪሕካ ክትረብሕ ትኽእል ቀደም ላዕሊ በፂሑ ዘሎ ሽርክነት ክትብሎ ከለካ ክበልዓካ ክጥራይ ዝኽእል ስለዚ እቲ ናይ ኤርትራ ምሕዝነት ቀዳማይ ጎረቤት ናይ ካልኣይ ድማ ኤርትራ ዓብዪ ፖቴንሻል ኣለዋ ምስ ስዑድያ ንክትነግድ ምክንያቱ ዓብ ህዝቢ እዩ ሕርሻ ዓቕሚ ኣለና ኣብ ሕርሻ ክንሰርሕ ንኽእል ኢና ምስ ዘለና ፀጋታት ድማ ኮምፕሊመንታሪቲ ይረኣየሉ እዩ ስዑድያ ዓብ ናይ ቱሪስት ሰንተር ተኮይኑ ኤርትራ ድማ ንእሽተይ እንተጌርና ካብኡ እውን ክንስዕበሉ ንኽእል መንገዲ ኣሎ ምክንያቱ ናትና ወይዘርን ናቶምን ስለ ዝፈላለ ከምዚ ዝሪኦ ዘለኹ ንበዓል ቀጠር እውን ዓብ ስግኣት እዩ ግን ቀጠር ምስ ስዑድያ ተመላሊኦም ክሰርሑ እዮም ዝፍትኑ ዘለዉ ምስ ስዑድያ ክበኣሱ ይደልዩ ኣለውን ሓንቲ ኣብ ዝያደ ዝበለትኒ ናይዞም ኩሎም ፓይሎታት ካበይ ከምፅዎም እዮም ንዝብል ሕቶ ስታይ ስከይልዎም ኣብዚ ከም ትሪእዎ ዘለኹም ብምሎም ፓይሎታት ካብ ዱባይ እዮም ከምፅዎም ሓደ ኣዝዩ ኣገዳሲ ኦፈር ብምግባር ደሞዝ ናቶምን ናይ ታክስ በነፊትን ናይ ካልእን ገይሮም ፓይሎታት እቶም ዝበለፁ ፓይሎታት ናይ ዓለም ናብ ስዑድያ ከም ዝመፁ ኣትራክሽን ክገብርዎም እዮም ዝፍትኑ ዘለዉ ድሮ እቲ ገይሮሞ ዘለዉ ኦፈርስ ኣብዚ ኣውፅዎ ነይሩ ጀስት ኣሜዚንግ ንምንታይ ውድድር ኣብ መንጎ እዚአን ሃገራት ይካየድ ኣሎ ከተሓሓዘልኩም ስለዝኾንከ ኣብዚ ረዩ ፈር ፓይለት ሓደ ፓይለት እንታይ ክንከፍሎ ኢና ኢሎም ኦፈር ገይሮም ኣሎ ካብ 920,000 ሪያል ታክስ ፍሪ ገዛውቲ ካልእ ነገራት ካልእ ሓለፋታት ክንገብረሉ ኢና ስለዚ ብዙሓት ፓይሎታት ካብቲ ማእከላይ ምብራቅ ናብ ስዑድያ መፅኦም ኣብዚ ናይ ሪያድ ኤርዌይስ ክሰርሑ ምዃኖምን ኣብቲ ናይ ኪንግ ሱልማን ኤርፖርት ይመስለኒ KSA ዝብልዎ ኤርፖርት ይስራሕሉ ኣብኡ ብሓፈሻ ደ ፕላን ኢዝ ከመይ ጌርካ ንስዑድያ ናይዚ ኤቪዬሽን ናይዚ ቱሪዝም ሴንተር ትገብራ ንሪያድ ድማ ሴንተር ናይ ግራቪቲ ትገብራ እዮም ዝገብሩ ዘለዉ ነዚ ምናልባት እዚ ኩናት ናይ ኢራን ተዘይጋጥም ይብል ኣነ ብናተይ ገምጋም ምናልባት ንክበፅሕዎ ከቢድ ምኾነ ምክንያቱ ኢማራት ኣብ ነዊሕ ኣብ ብዙሕ ቦታታት ቅድሚኦም ነዊሕ መንገዲ ከይዶም ስለ ዝፀንሑ ኢለ ኩናት ናይ ኢራን ግን ንዱባይ ከም ዘይትሰርሕ ኢማራት ጠቕላላ ከም ዘይትኽፈት ስዑድያ ግን ወላ ሙሉእ ብምሉእ ተዘይኮነ ኩሉ ነገራ ከም ዝሰርሕ ገይርዋ ኣሎ እዚ ድማ ስዑድያ ቱ ሰም ኤክስተንት ትኽተሎ ዝነበረ ዲፕሎማሲ ፍረናቱ ትሪእየሉላ እቶም ካምፓኒታት ካብ ዱባይ ከመይ ጌርና ናብ ስዑድያ ክንከይድ ዝብሉ ዝነበሩ ድማ ካልእ ኣልተርናቲቭ ተገዲዶም ዝኸድሉ መንገዲ ተፈጢሩሉ ወላ ሕጂ እንታይ ገይሮም እዚ ናይ ዱባይ ኩናት ደብዳብ ምስ በፅሐ ብዙሓት ካምፓኒታት ነቶም ሰራሕተኛታት ናቶም ንስዑድያ እዮም ሙቭ ገይሮሞም ምክንያቱ ጠቕላላ ካብቲ ማእከላይ ምብራቅ ንከምፅዎም ናይ ታክስ ፀገማት ስለ ዘሎ ንስዑድያ ብዙሕ ካምፓኒታት ሙቭ ክገብራ ፈቲነን እየን ከም ንሪኦ ዘለና እዚ ሓደ ዓብይ ዓውደ ኩናት ናይ ቁጠባ ክካየድ ምዃኑ ኣብ ዙርያና ንሕና ድማ ኣካል ናይ ቀይሕ ባሕሪ ብምዃንና እዚ ትሪእዎ ዘለኹም ኣካል ናይቲ ውድድር ኣብ ከባቢና ዝካየድ ዘሎ እዩ ኤርትራ ድማ ነዚ ዕድል እዚ ናይ ብሓቂ ክትጎየሉ ዘለዋ እያ ምክንያቱ ኣብቲ ውድድር ኣይታትን እያ ግን ኣብ ከባቢና ከምዚ ዓይነት ናይ ቁጠባዊ ሕምባበን ስትራቴጂን ኣብ ዝፍፀመሉ ዘሎ ንሕና እንወስዶ ስጉምትታት ፅባሕ ንጎ ንዓና እውን ንቅድሚት ክወስደና ዝኽእል እዩ እዚኣ ንግረ መንገደይ ክተቕሰልኩም ስለ ዝደልየ እቲ ዙርያና ዘሎ ኩነታት ክንርኢ ኣለና ከባቢና ናይ ቁጠባ ከመይ ምንቅስቃሳት ይግበራሉ እቲ ኣሜሪካ ናብ ኤርትራ ትመፅእ ዘላ ድፍኢት ናይ መን ከም ዘለዎ ሓደ እዚ ምናልባት ንክጣብና ሸጋሪ ድግን እስከ ንስማዓዮም ሓደ ግዜ ትዝብልዎ ወላ
ካብ ዜሮ ተበጊሶም እዮም ተበልካዮም እውን ንኽትሰምዑ ኣሚን ኣነ ቅድሚ ሕጂ ተዛሪበ እንድየ ናይ ብሓቂ መዳልያ ዝግብኦ ናይ ወፃእተኛ ዓርኪ ናይ ኤርትራ እንተሎ ፕሮፌሰር መሓመድ ሓሰን እዩ እንታይ እስከ ይብላ ኣሎ so brilliantly እዩ ነዚ ነገር ዝተዛሪብዎ ኣብ ቀርኒ ኣፍሪካ ወላ እውን ኣብ ኣፍሪካ ነፍሳ ዝኻለት ብምግቢ ሰልፍ ሰፊሽንት ማለት እዩ ነፍሳ ክትመግብ ትኽእል ሃገር ኤርትራ እያ ዘላ ካብ ካልኦት ሃገራት ድማ ሓንቲ ጥረ እኽሊ እውን ኣይትልምን እያ ዘላ እዩ so እዚ ንሱ ግደፎ ነዚ ንምግባር እንታይ ገይሩ እቲ መንግስቲ ይብሎም ኣሎ ፍሉይ ብልሒ ናይ ኣልበርት አንስታይን ድማ የድልዮም ነይሩ ኢሉ እንታይ ኢሎም ሓሲቦም ኢሉ ማይ ካብ ኣባጅጎ ክመፅእ ከሎ ነቲ ዝመፀና ዘሎ ማይ ክንዕቅብ ኣለና ኢሎም ሓሲቦም ሲምፕል እዚ ጂኒየስ ኣይኮነን ማንም ሰብ ክሓስቦ ዝኽእል ግን ክገብሮ ዝኽእል ግን ኣዝዩ ሓያል ሰብ ጥራይ ምክንያቱ ብዙሕ ዋጋ እዩ ዘኽፍለካ ስለዚ ኩላን ማይ ዝነጠበት ብዲጋ ክሕዝዎ ጀሚሮም ኢሉ 800 ዲጋታት ልዕሊኡ ሰሪሖም ኣለዉ ኢሉ እታ ኔክስት ስቴፕ ዝብላ ግን ኣይ ቲንክ ብዙሕ ኤርትራዊ ተዛሪብላ ዘይፈልጥ እዩ ነዛረበላ እንዲና ግን ብከምዚ ዓይነት ኤሌገንስ ተዛሪብና ላይ ንፈልጥን ኢና እንታይ እስከ ኢሉ ናፅነት ክመፅእ ከሎ ህዝቢ ኤርትራ ኣብ ከተማታት ዝቕመጥ ዝነበረ 400,000 ነይሩ ኢሉ ድሕሪ 35 ዓመት ናፅነቶም ከባቢ 400,000 ኣብ ከተማታት ዝቕመጥ ዘሎ ኢሉ ህዝቢ ኣይቀየረን እንታይ ገይሮም ኢሉ ኩሉ እቲ ቀረባት ኣብ ገጠር ጥራይ ገይሮሞ ኢሉ ኩሉ እዚ ዲጋታት ዲጋ ዓዲ ሓሎ ድዩ ዲጋ ስልማ ድዩ ዲጋ ናይ ከርከበት ድዩ ኩሉ እቲ ኢንፍራስትራክቸር ኤርትራ ትሰርሖ ዘላ ካብ ከተማ ወፃኢ ኢሉ እዚ ማለት ማለት እዩ እቲ ገጠር ዘሎ ናይ ሶላር ኤነርጂ ይረክብ እንተኮይኑ ዲጋ ኣብ ጥቁ እንተለዎ ከልምዕ ዝኽእል ተኮይኑ ንከተማ ገፁ ፀደፍደፍ ዘብል ምክንያት የብሉን ከተማ ክኸይድ ተኮይኑ ኣላቶም እዚኣ ይምልኣን ይሱ ከተማ ክኸይድ እንተኮይኑ እንታይ እዩ ጅቡ ኣሚን እዩ ዝኸይድ ኣቦ ኣሜሪካ እንተሎ ወዶ ኣሜሪካ እንተሎ ወይ እውን ሰለስተ ደቂ ኣብ ኤሮጳ እንተለዉ ካብ ገጠር ኣውፂና ክትሓርስ ስለ ዘይትኽእል ኣብ ከተማ ከነቐምጣ ካይና እንታይ ኢሎሞ ገንዘብ ዘለዎም እዮም እዞም ሰባት እዚኣቶም ገዛ ክገዝእሉ ድዮም ገዛ ክካርይሉ ዝኽእሉ እዮም እንተዘየለ ኣብ ካልእ ዓለም ኣብ ካይሮ ከም ኣብነት ይባሎ ኣብ ግብፂ ኣብ ንግሆ ካብ ገዝኦም ካብቲ ገጠራት ናይቲ ዓዲ 3 ሚልዮን ናይ ህዝቢ ናብ ካይሮ ናብቲ ኣልቃህራ ይኣቱ ናብ ግብፂ ማለት ናብታ ካፒታል ካይሮ ይኣቱ ምሸት ድማ ይወፅእ ኣብ ኤርትራ ዝበዝሐ ሰብ ናብ ዓብ ከተማ ክኸይድ ዝግደደሉ ምክንያት የብሉ ምክንያቱ እዛ ዘረባሱ ዝዛረባ ዘሎ ምግናን ክትመስለኩም ትኽእል እያ ንሱ ኣብ 2026 እዩ ዝዛረባ ዘሎ ኣነ ግን ኣብ 2005 ክነግረኩም ኣብ 2005 ወይ 2004 ኣነ ዝፈልጣ ጥራይ ክገልፀልኩም ፈለዳርብ ዝበሃል ሕክምና ናይ ደናግል ነይሩ እቲ ዓዲ ፈለዳርብ ዝበሃል ብዝኾነ ይኹን ኣጋጣሚ ልቺ ቅድሚ ኣና ገዛውተይ ኣብ ከረን ዝነበረ ገዛዋ ጫፊ ነይሩ ልቺ ቅድሜና ኣትይዎም ቦምባ ቅድሜና ኣትይዎም ተርዲኹም ኣለዎም ሕክምና ድማ ናይተ ደናግል ካብቲ ኣብ ከረን ዘሎ እሱ ይበልፅ ነይሩ ሰብ ካብቲ ከተማ ናብቲ ዓዲ ይኸይድ ነይሩ ክሕከም ኣነ ከጋንን ኢለ ወይ ነዚ ንሱ ዝብሎ ዘሎ ከፀባበቕ ኢለ ዝብለኩም ከይመስለኩም this is my personal experience ካብቲ ከተማ ናብቲ ገጠር ከይዱ ይሕከም ነይሩ ሰብ እቶም ኣብ ገጠር ዝነበሩ ልቺ ነይርዎም ቅድሜና ኣብቲ ገዛውትና ትፓሎ ካብ ኒው ተጎታት ይትይ ዝመፅእ ነይሩ እንታይ ንኽብለኩም ቡምባታት ኣብቲ ዓድታት ኣትዩ ነይሩ እዚ እንታይ ንኽብለኩም ኢለ እቲ መንግስቲ ኣብዚ ገጠራት ብዙሕ ነገራት ገይሩ ኣሎ ብዙሓት ሰባት ፅሒፍኩም ላይ ኣለኹም ኣብ ዓድናስ ብዙሕ ለይቱ ፍሪጃት ገለ ኣሎ ገለገለ ኢለና ሓደ ሓንቲ ቪድዮ ናምፅልኩም ነይረ ከባቢ ዓረዛ ገለ ዘሎ ሶላር ተገይሩ ገለ በለታት ኣብኡ ኣብ ገዛውቶም ፍሪጅ ገለገለ ይጥቀሙ ኢሉ ኣብ ካልእ ከተማታት ግን ኤሌክትሪክ ኣይነበረን ሽዑ ቅድሚ 4 ዓመት ገለ እቲ ናይ ከተማታት ልጅ ጠፊ ኢሉ ኣብ ዝነበረ እንታይ ንኽብለኩም ኢሉ እሱ እቲ ናይ ዴቨሎፕመንት ፖሊሲ ናይቲ መንግስቲ ኤርትራ መጀመርያ ኣብ ከተማ ጥራይ ተጌርካ ኩሉ ህዝቢ ናብ ከተማ ክመፅእ ስለ ዝኽእል ንከተማ ጥራይ እንድሕር ፎከስ ጌርካ ድሓር ድማ ኣብ ከተማ ትገብሮ ነገራት ዘላቒ መፍትሒ ከምፅኣልካ ኣይክእልን እዩ ዘላቒ መፍትሒ ዘምፅኣልካ ንኣብነት ዲጋታት እዩ ዲጋታት ድሕሪ ዝመፅእ ተቕርፂ ኣሎ ምናልባት ሕጂ ኣይትሪዮን ኢኻ ኣብ ዲጋታት ኢንቨስት ዝገብር መንግስቲ ድማ እዚኣ ክነግረኩም እየ ኣብ ዲጋታትን ኣብ ሕክምናን ሓደ መንግስቲ ኢንቨስት ይገብር እንተሎ ቅልጡፍ ዓወት ክትረክብ ኣይትኽእልን ኢኻ ወይ እውን ዘንፀባርቕ ዓወት ክትረክብ ኣይትኽእልን ኢኻ ዘብለጭልጭ ዓወት ክትረክብ ኣይትኽእልን ኢኻ ኣብ ነዊሕ ግዜ ግን ዲጋታት ምስ ተሰርሑ እንታይ የጋጥሙ ኣብቲ ከባቢዮም ማይን ሓመድን ይዕቀብ እቲ ኔቸር ናይቲ ከባቢ ኣግራብ እናበቆለ ይመፅእ ሳዕሪ እናተመለሰ ይመፅእ እቲ ዝናብ ድማ መመሊሱ ከም ዝመፅእ ይኸውን ስለዚ መሬት ኣብቲ ተፈጥሮኣዊ መልክዓ ትምለስ ምናልባት 20-30 ዓመት ክስሕና ትኽእል ትኸውን ድሕሪኡ ግን እቲ ዝበለፀ ፍረ ኢኻ ትረክብ ስለዚ መርሕነት ናይ ኤርትራ ገይርዎ ዘሎ ንነፍሶም ፅቡቅ ከም ዘይርዩ ኣብ ፅቡቅ ከም ዘይከዱ ፅቡቅ መኪና ከም ዘይዝውሩ ፅቡቅ ሂወት ከም ዘይህልዎም ገይሮም ኣለዉ ዝመፅእ ወለዶ ግን
ዝበለፀ መሰረት አንጽፎም ልሎ ነዚያ ጥራይ ክንጥምት ክንከላለና የስ ኣብ ከተማ ፅርግያ ሰሪሕካ በለጭ ዝብል ጌርካ ብቱሪዝም ገንዘብ ክትረክብ ትኽእል ኣይከኣልን ይብል ኣለኹን ብሓፈሻ ግን እቲ ተገይሩ ዘሎ ኣዝዩ ኣገዳሲ እዩ ኣዝዩ ኣገዳሲ እዚ ድማ ከቢድ እገዳ ወሪድዋ ዘሎ ሃገር ምዃና ንነዊሕ ዓመታት ኣብ ሽግር ከላ ዝገበረቶ እዩ ስለዚ ከምዚ ዓይነት ድምስክር ክሰምዕ ከለካ እውን ክብረት ክስማዓካ ይስማዕ ነዊሕ ተዛሪበ ኣለኹ ነዋሕ ቪድዮ ስለ ዝገበረ እዩ We have self-sufficiency. Health is free. Education is free. And we have a popular army. Our army, 52% are women. What a talk they are talking. Why we have to go? They made an embargo. They wanted to quarantine us. Now the different, a progressive nationalist state and a Sudanese state. United States with Anthony Lake created a theory, what they called anchor states. ብሓፈሻ እቲ ዝብሎ ዘሎ ኤርትራ ናይ ብሓቂ ሰራዊታውን ህዝባዊ ሰራዊት እዩ ህዝቢ እቲ ሰራዊት ክሳብ 52% እውን ደቂ ኣንስትዮ እየን ይብላ ኣሎ ስለዚ ኣብ ሓቂ ናይ ኤርትራ ኣብ ሓደ ግሩፕ ናይ ፀዓዲ እዩ ዝዛረብ ነይሩ ፖለቲከኛ ናይ ኤውሮጳ ስለ ዝነበረ ድማ ተሰማዕነት ዘለዎ ሰብ እዩ ከምዚ ኢሉ ንኤርትራ ኤርትራዊ ዘይኮነ ክምስክረላ ከሎ ዓብ ተራ እዩ ኤርትራውያን ነብስና ክንምስክር ከለና ናይ ነብስኻ ስለ ዝኾነ ናይ ነብስኻ እውን ክትገብር ኣለካ ግን ሳልሳይ ኣካል ወይ ካልእ መሓዛ ናይ ኤርትራ ከምዚ ኢሉ ክዛረበልካ ከሎ ግን ዓብ ግርማ እዩ ዘለዎ ናይ ብሓቂ እዚ ሕጂ ኣጋጢሙ ዘሎ ኩነታት ድማ ንኤርትራ እዚ ሕጂ ተፈጢሩ ዘሎ ኩነታት ብፍላይ ምስ ኣሜሪካ ንብሎ ዘለና ፅምዶ ናብ ፅቡቕ ነገር ተቐይሩ ኤርትራን ኣሜሪካን ሽግረን ፈቲሐን ናብ ፅቡቕ መማኣዝናት ኢና ክንከይድ ተስፋ ንገብር ሕጂ ናብቲ ድራማ ናይ ጎረባብቲ ክንሰግር ወትስ ጎይንግ ኦን ኣብቲ ኔይበርሁድ ናትና እስከ በዚያ ንጀምር በኋላ በአብይ አህመድ መስሪያ ቤት በኩል የተጻፉትን ደብዳቤዎች እየተመለከትኩ ነበር መጀመሪያ የአንተ ፕሬዚደንትነት የተራዘመው በ2013 አዋጅ ነበር አዋጅ ስራ ላይ እንዳልሆነ ይታወቃል ሁለተኛ ተስተካከለ ተብሎም የተራዘመው በ2015 በወጣ አዋጅ ነው እሱም አዋጅ ተሽሮ ሌላ አዋጅ ወጥቷል ከዛ በኋላና የማይገባኝ ለምንድን ነው በህይወት ባለ ህግ ስልጣኑን ማራዘም ያልፈለጉት በተሻረ ህግ ከተሻረ ህግ የሚቀዳ ስልጣን ትርምስ የመፍጠር ግብ ያለው ደረጃ ደብዳቤውም ያየሁት አንተ የተጻፈው ይጨረስና ሪፖርት የሚባለው ነገር እሱ ጨረስኩ ከዛ ተመልሼ ሆቴል የገባ ወደዚህ መምጣት ነበረብኝ ከመምጣቴ በፊት ግን ኦልሬዲ እዛ የሆነ አንዳንድ ኢንጌጅመንቶችን ከመጣ ዘንዳ ለማድረግ ሆቴል ገባ ከሰዓት በኋላ ሆቴል ስገባ ያ እንትን መጣ እጄጋ እኮ የደረሰ ደብዳቤ የለም ፎርዛት ማተር በቃ እንደ ማንኛውም እኛ በምንድን ነው በራሱ በፕራይም ሚኒስትሩ ፐርሰናል ይሁን ያ በፋና ወይም በምን ብቻ ይሁን እንታይ ዝብል ዘሎ እቲ ብልፅግና ኣብይ ኣሕመድ ነቲ ሽመት ክበካ ከሎ ኣታሊሉ ከም ዝሃበካ ፈሊጥካ ዶ መዓስ ከፈሊጥካ እዩ ዝብሎ ዘሎ ምክንያቱ እቲ ሽመት ብመንገዲ እቲ ውዕል ፕሪቶርያ ክገብረልካ ዝግብኦ ዘይኮነ ዝሃበካ ኣታሊሉ ብካልእ ቅድሚ እቲ ኩናት ብዝነበረ ዓንቀፅ ሕጊ እዩ ነቲ ሽመት ሂበካ ዘሎ እዚ ማለት ድማ መጋበርያ ናቱ ንክትከውን እምበር ብመልክዕ ብመሰረት ናይቲ ውዕል ፕሪቶርያ ፕሬዚደንት ናይቲ ክልል ንክምረፅ ዝተገበረ ኩነታት ምዃኑ ስለምንታይ ከም ዓይነት ድራማ ክገብሩ ክኢሎም ንዝብል ዘረባ እዩ ዝምልስ ዘሎ ንሱ ቀልጢፉ ከም ዘይሰምዖን ከም ሰቡ ደንጉዩ ከም ሰምዖ እዩ ዝነግር ዘሎ ኣዛራባ ርእሲ ስለ ዝነበረ ድማ እዩ ኣብ ዩቱብ መፅኡ ብዛዕባ እቲ ኣብ ትግራይ ዝካየድ ዘሎ ኩነታት ብዙሕ ድራማታት ተገይሩሎ ናይ ብሓቂ ኣብ ብስቁልቁል ዝበለ ፖለቲካ ወሪዳ ዘላ ተዓዲ ከመይ ክኸውን እቲ ኩነታት ናይ ትግራይ ቁርብ ዘተሓሳስብ እንዲ ግን ያ ሪዝ ወረዲዝ ቀሊል ዘይኮነ ፖለቲካዊ ኩነታት ኣብ ትግራይ ኣጋጢሙ ዘሎ ንእሽተይ ጥራይ ክውስኸልኩም እየ ድሕሪኡ ክንሰግሮ ንኽእል ኢና ካልእ እውን ከምኡ ሓቲትዎ ነይሩ ብዙሕ ሕቶታት ሓቲቱ ነይሩ ካልእ ዝብልዎ ዘሎ ስምዑ ችግር እቶም ዝፈረሙ ሰባት ኩነታት ዝወለዶ እዩ ሕዚ ግን ናብቲ ናይ ትግራይ ረብሓ ብዝቕይር መንገዲ ንኽይደሉ ከይብሉ በቲ ዝፈረሙሉ መንገዲ ክመርሕዎ ክፅዕሩ ትሪኦም እሞ እቲ ጉዳይ ሲ እቲ ኩነታት ተገዲድዎም ዘይኮነስ ደልዮምዎ ግዲ እዮም ፈሪሞምዎ ኢልካ ክትሓትት ትግደድ ንኣብነት ጊዜያዊ ምምሕዳር ምጥያሽ መንግስቲ ኣፍሪስካ ትምልከት
شعون ጥሪ ከባቢ ሓንቲ ጽሑፍ ካብቶም ናብ ስምምዕ ፕሪቶሪያ ዝኸዱ ሰባት አርቲክል ዝበሃል ሓንቲ ጽሕፍቲ ኣብ ሓደ ሚድያ ኣብ ሓደ ዌብሳይት ዝተሓተመት ነይራ እንታይ ኢሉ ጽሒፉ ኣብ ትግራይ ዘሎ ቤት ምክሪ ፕሪስካ ጊዜያዊ ምምሕዳር ምጥያሽ ዘድልየሉ ምክንያት ይብል ኣብ ፕሪቶሪያ ዝተስማዕማዕናሉ እዚ ዝገበርናሉ ምክንያት እቲ ቤት ምክሪ ሙሉእ ብሙሉእ ሕወሓት ስለ ዝተቆፃፀሮ እዩ ኢሉ ጽሒፉ ብእንግሊዝኛ እዩ ጽሑፉ ድሓር ታሕቶ ተፈጢሩልና መንግስቲ ኢትዮጵያ ብ2012 ኣነ ዘይተሳተፍኩሉ ወይ ቦርድ መረፃ ኢትዮጵያ ዘይተሳተፈሉ ዘካየደው መረፃ ኣፉስለይ ኢሉ ብምሕታቱ እሞ ንሕና ከዓ ምእንቲ ሰላም ኢልና ድሓን ተረዳዲእና ፀገማት ክንፈትሕ ንኽእል ተኮይና ንሶ ፌስና ቀልጢፍና ናብ መረፃ ንእቶ ኢልና ተቐቢልናዮ ዝኣተና ዘይኮነ እዚ ጉዳይ እዚ ብስሩ ናይ ሕወሓት ስለ ዝኾነ ይፍረስ ዝብል ሕቶ ቀሪቡ ዝኒሆ ካብ ትግራይ ዘዘረባዚያ ጻድቃን ዝገበረያ ነይራ ጻድቃን ዝተዛረባያ ነይራ ድማ ክሳዕ ክንደይ ነቲ ውዕል ፕሪቶሪያ ንክፍርሙ ኢሎም ሰደድዎም ጌታቸው ረዳን ጻድቃንን ክንዲ ምንታይ ተንኪሎም ከም ዝነበሩን እቲ ኣብ ልዕሊ ትግራይ ዝወሩ ዘሎ ድስቁልቁል ዝብል ዘሎ ኩነታት ናይ ዓቢ ሽጣራ ጥራይ ደይኮነስ እቶም ንሳቶም ዘወከልዎም ጌታቸው ረዳን ጻድቃንን እውን ኣካል ናይቲ ፀወታ ከም ዝነበሩ እዩ ዝነግር ዘሎ ናይ ብሓቂ ዘሕዝን ድራማ እዩ ኣብዛ ክልል ዘጋጥም ዘሎ ንበይኒ እዩ ሕጂ ድማ ናብ ወታደራዊ መናውራ ክኸደሉ ዝኽእል መንገዲ እውን ስለ ዘለዎ ብብዙሕ መንገዲ እዩ ሓጎስጎፅ ዝበሃሉ ዘለዉ ውልሲ ናበይ ገፁ ክኸይድ ከም ዝኽእል መጀመርያ there was this ሓንቲ ነይራትኒ ኣበይ ኣላ መሲልኩም ድሓን እዚኣ ክበክም ድሓን ኦኬ ሓንቲ ካልእ ነይራትኒ ግን ንግዚኡ እዚኣ ንስማ ድሓን ውድብ ህወሓት ነቲ ብፌደራል መንግስቲ ስልጣኑ ዝተናውሕን ብጀነራል ታደሰ ወረደ ዝምርሕን ጊዜያዊ መንግስቲ ከም ዘይቀበሎ ኣፍሊጡ ምንባሩ ዝዝከር እዩ ነዚ ስዒቡ እውን ጊዜያዊ ፕሬዚደንት ትግራይ ነቲ ብህወሓት ዝወፀ መግለፂ ብምንቃፍ ነቲ ሽመት ከይቅበል ተነጊርዎ ምንባሩን ክሳብ መወዳእታ ክቃልሶ ምዃኑን ኣጠንቂቑ ነይሩ እዚ ከምዚ ኢሉ እንከሎ ኣብ ዝሓለፉ መዓልታት ድማ ህወሓት ሓድሽ ፕሬዚደንት ንምቋም ኣብ ምሽብሻብ ከም ዝርከብን ምርኽኻብ መንግስትነት ክህሉ ምዃኑን ዝገልጹ ሓበሬታታት ክስምዑ ቀኒዮም ኣለዉ ንሓቅነቱ ኣመልኪትና ናብ ቤት ፅሕፈት ህዝባዊ ወያነ ሓርነት ትግራይ ብምድዋል ተፀዊዑ ይገይርሉ ያው ሙሉእ ብሙሉእ ጽዲቕዎ ካብቲ ናይቲ ውድብ ኣባላት ጀሚሩ ኣጠቃላሊ ህዝቢ በብደረጅኡ እስካዕ ቆሸት ሚይጥ ይግበረሉ ኣሎ ኦልሞስት ብጣዕሚ በቲ ዝወረደ መደብ በቲ ዝወረደ መሰረት እናተፈፀመ እዩ ዝኸይድ ዘሎ ብትፅኢትና ኣብ ሓፂር ግዜ ኣብ ኩሉ ከባቢታት ትግራይ እስካዕ ታሕቲ ኩሉ ሕብረተሰብ ተመያይጡ ርእቶታት ይብሉ ክስተኻኸል ኣለዎ ዝብሎ ተስተኻኺሉ ክፀድቕ ውሳነታትን ርእቶታትን እናሃበይ ዝርከብ እቲ ዝካየድ ዘሎ መድረክ ነዚ ኣጀንዳ ደጊፉ ንቅድሚት ክኸይድ ውሳነታት ዝዓርፈሉ ዘሎ ኩነታት ስለ ዘሎ ብንጹር ኣብዚ መዓልቲ እዚ ነባር ቤት ምክሪ ናብ ተግባር ክንሰጋ ወርሒ ተዋጊኡስ ኣነ ብሂወት ይፍረድ ይጀምረና ብልፅግና ተደሪብኩም ንዑስኻትኩም ስለዝዎ እዩ ጊዜያዊ መንግስቲ ክትፈልጦ ዘለካ ማለት እዩ እቲ ህዝቢ እንዳሕተቶይ ህዝቢ ሕተቶ ንኣየ ሓሊፍካ ምንም ትርጉም ስለ ዘይብሉ ስለዚ ተፈተወ ተፀልአ ፈታዊ ይኹን ፀላኢ ሕርር ይበል ሕወሓት ወሲነሎ ህዝቢ ትግራይ ወሲኑ ሓወልቲ የረ ካይድካ ተወሳነት ማለት ረእዮ ሚድያ እሞ ኣብኡ መልሲ ሃቦ ንኣየ ምንም ማለት ይኮነ ኣነ ስኻይ ሲኑለን ነገር የለን ግምት ወይ ድማ ጊዜያዊ መንግስቲ ካብ ሎሚ መዓልቲ ኣኺሉ እዩ ተወዲኡ ተወሲኑ እዩ ፀላእትና እነ ዳንኤል ክብረት ድዮም ዋላ ካልኦት ጊዜያዊ አስተዳደሩ ስልጣን መራዘም ለትግራይ ህዝብ ምን ይፈይድለታል የሚሉ ጥያቄዎች ግን አሉ። ለምሳሌ ከምን ይጠብቀዋል? ተፈናቃይ ይመልሳል ወይ? የትግራይን ህገ መንግስታዊ ግዛቶች ያስመልሳል ወይ? ትግራይን ወደ ፌዴሬሽኑ አጠቃላ እንድትገባ ወደ ክልልነት ቁመና እንድትመለስ ያመጣታል ወይ የሚሉ ጥያቄ ያላቸው ሰዎች አሉ። ቅድም ያልከው ይሄ ዝም የማለት ፌዴራል መንግስት የሚባለው ዝም የማለት በጀት የመቅጣት ነዳጅ የመቅጣት ምናምን ለረጅም ጊዜ ትግራይን የማዳከምና በዝግታ የመግደል ፖሊሲ ያ ጊዜያዊ መንግስቲ ኮይንካስ እንታይ ፋይዳ ኣምፂኻ ያ ተሕቶ ሕፅር ዝበለሲ እንታይ ፋይዳ ኣምፂኻ ጊዜያዊ መንግስቲ ኢሎም መሪፆምካሲ ስደተኛታት ዲኻ መሊስካ ባጀት ዲኻ ኣምፂኻ እንታይ ኻ ፈጢርካ ለነታ ትግራይ እውን ይብልዎ ኣለዉ ሓቂ እዩ ማለት ጌታቸው እዚ ታደሰ ወረደ ብቋንቋ ናይ ኣወል ስዕድ እኳ በቃ እናሳዕሳዕካ ነቲ ህዝቢ ኣዳኽሞ እዩ ነቲ ኣብ መንጎ ትግራይን ኣብ መንጎ ህወሓትን ህዝብን ዘሎ ሰራዊትን ዘሎ ኩነታት እናሳዕሳዕካ ኣረሳዮ ያ ነይራ ኢሉ ሕጂ ድማ ሓንቲ ነገር ወሲኾም ኣሎ ኣብዚ ችግር ቢፈጠር ኃላፊነት ትወስዳላችሁ ብለዋቸዋል የአሜሪካ መንግስት ልኡካን። እስኪ እንግዲህ ምን ብሎ መልስ እንደሚሰጡ እናያለን። አላነጋገር ነው አይሉም መቼም ዶክተር ደብረጽዮን ወይዘሮ ፈትለወርቅና ዶክተር አዲስ ዓለም ባሌማ በትናንትናው ዕለት
ከሶስት የአሜሪካ ኤምባሲ ልኡካን ጋር አልተነጋገርንም ይበሉ። ምን እንዳሏቸው ይታወቅ። በዚህ ውይይት ላይ አንድም የተነሳው ችግር ቢፈጠር ሁለት ኮንሲኩዌንስ እንዳለው ተነግሯቸው። ምክንያቱም እኛ የሚያሳስበን ብለዋል ልኡካን ቡድኖቹ፣ እኛ የሚያሳስበን የአካባቢው ሁኔታ ሳታነቡ ነው ወደዚህ ችግር እየገባችሁ ያላችሁ። እኛ ደግሞ በዚህ ፈጠር ከም ትርእይዎ ዘለኹም ናይ ኣሜሪካ ኤምባሲታት ዮም ሓለፍቲ ንህወሓት ኣጠንቂቖም እዩ ዝብል ዘሎ። ብሓፈሻ ኣብ ኢትዮጵያ ትገብርዎ ጉዳይ ንዓኹም ዝምልከት ኮይኑ ብዛዕባ ኣብ ቀርኒ ኣፍሪካ ዝግበር ስጉምቲ ወይ እውን ፋሕፋሕ ግን ንዓና ዝምልከተና ጉዳይ ስለ ዝኾነ ኢድና ከያእተወና ስቂልና ክንሪኦኩም ኣይንኽእልና እዮም ዝብሉ ዘለዉ። ስለዚ ንዓታቶም ንብልፅግና ኣብ ልዕሊ ብልፅግና ክወስድዎ ስጉምቲ ይኹን ኣብ ንሳቶም ክመርፅዎ ዝኽእሉ ነገራት መንግስቲ ኣሜሪካ ደስ ከም ዘይብሎ ገይሩ ዘጠንቅቕ ዘለዎ ሓደ ነገር ዘይርድኦም ነገራት ኣለዉ እዚኦም። የሳነ ሓደ ናፅነት ክትመፅእ ከላ ኣሜሪካ ክሳብ ኣዲስ ኣበባ ዝኣትው እዩ ዘጠንቅቕ ነይሩ። እስናላ ኣሜሪካ ብርእሶም ሲ እግዚኣብሄር ይበቃ ነዚኣቶም እግዚኣብሄር እዩ ኣሜሪካ እግዚኣብሄር ኣይኮነን። ግን ካብ ሳሕል ክመፁ ከለዉ እታቶም ድማ ካብ ደደቤት ክመፁ ከለዉ 10 ግዜ ዘጠንቅቖም ነይሩ። ኢንፋክት እቲ ማለት ናፅነት ኣዲስ ኣበባ ተቆፃፅሮላ 4 ኪሎ ዝኣተወላ መዓልቲ መለስን ኢሳያስን ክልቲኦም ኣብ ሎንደን እዮም ነይሮም። ምስቲ ናይ ኣሜሪካ ዝሽምግሎም ዝነበረ ኣካል ምስ ነይሮም። ያ እንታይ ማለት እዩ ኣሜሪካ ኩሉ ዝገብርን ዝገድፍን ከይመስለኩም። ኣሜሪካ ናታ ሊሚትስ ኣለዋ፣ ናታ ረብሓ ኣለዋ። ብሓፈሻ ኩናትን ዕግርግርን ትደሊ ሃገር ኣይኮነትን። ግን ኣቢ ድማ ነቲ ሃገር ክሕዛ ከም ዘይካለ ድማ ይርኢ ኣለዉ። ሩይ ዝኾነ ድኽመት ከም ዘለዎን ሕንፍሽፍሽ ኢትላ ከም ዘሎ ነቲ ዞባ ድማ ፀገም ከም ዝኾነ ይፈልጥ ኣለዎ። ስለዚ ኢትስ ታይም ኣት ሰም ፖይንት ገዲፎም ዳምፕ ክገብርዎ ክጉሕፍዎ ከም ዝኾኑን ሕጂ እውን ኣብ ኤርትራ ዝግበር ዘለውን እኮ እቲ ኣልተርናቲቭ ምድላይ ኣማራፂ ምድላይ ስለ ዝኾነ እዩ። 1 ሚሊዮን ፎሎወር ጀዋር መሐመድ አለው። ጀዋር መሐመድ ኦፊሻል ይላል። ይሄ ነው የጀዋር መሐመድ 1.1 ሚሊዮን ፎሎወር አግኝቷል። ስለዚህ የኦሮሞ ልጆች ጀዋርን አልከዱትም። በቃ እቺን ሁለት ቪዲዮ ነው የለቀቀው፣ አንድ በኦሮምኛ አንድ በአማርኛ ለቀቀ። ጀዋር መሐመድ 1.1 ሚሊዮን ፎሎወር አገኘ። ስለዚህ ኦሮሞ የሚፈልገው ማንን ነው የሚለውን በዚህ ማሳየት ይቻላል። ኦሮሞ የሚፈልገው ጀዋር መሐመድን እንጂ ብልጽግና እንዳልሆነ እዛ ዝብላ ዘሎ ሲ ሓንቲ ቪድዮ ገይሩ ሲ ጀዋር መሐመድ እዩ ኣብ ቲክቶክ መንእሰያት ኣብኡ ስለ ዘለዉ ሲ ኣብ ቲክቶክ ኣቲኻ ገለ ዘይትገብር ዝብል ሓሳብ ስለ ዝመፀኒ እዛ ቪድዮ እዚኣ ናተይ ሽም ንኣካውንት ኦፊሻል እዚኣ እዩ ምስ ገበረ ኣብ ሓፂር ግዜ 1 ሚሊዮን ፎሎወርስ ረኺቡ ይብላ ኣሎ። ስለዚ እዚ ህያው ምስክር እዩ በኦሮሞ ንማ ከም ዝደሊ ምርጫ የድልየናን ኢሉ ቴዲ ኣፍሮ ዝገበረ ኣልበም ብሚልዮናት ክሪእዎ ሪኢና ጀዋር መሐመድ ድማ ኣብ ቲክቶክ መፅኡ ፈለው ግበሩ ንፅል ኣብ ሓደ መዓልቲ ኣብ ሓፂር ግዜ 1 ሚሊዮን በፂሑ። ስለዚ ህዝቢ ኢትዮጵያ ህዝቢ ኦሮሞ ድማ ንጀዋር ከም ዝደልዮ ብግታእ ብኣካል ኣርኢና ኣሎ። ኣብዪ ኣሕመድ ካብ ብሕጂ ምሕቢ ኢኻን መህደሚ ኢኻን ድል እዮም ዝብልዎ ዘለዉ። ወይ ነቲ ጉዱ እዚ ሰብኣይ እዚ ስንታይ መወዳእቱ ክኸውን እኮ ኣብ ኤርትራ ንስገርስከ ሓንቲ ካብ ኤርትራ ደስ ዝበለትኒ ተግባር እንተላ ኣምባሳደር ናይ ኤርትራ ኣብ ሊብያ ዕለት 29 ወርሒ 4 2026 the embassy of Eritrea in Libya has successfully facilitated the release of additional 16 citizens from Libyan detention center. ካብ እስር ቤት ናይ ሊብያ ኤምባሲ ናይ ኤርትራ ኣብ ሊብያ ማለት እዩ 16 ዜጋታት ካብቲ ማእሰርቲ ኣውፅኡ ናብ ሓራ ከም ዝኾኑ ከም ዝወፁ ከም ዝገበረ ዝንገር ዘሎ። ኤምባሲታት ናትና ብዘይ ቃል ዓለም ኣብ ከምዚ ስራሕ ክወፍሩ ከለዉ ንኤርትራውያን እቲ ዝበለፀ ሰርቪስ ይገብሩ ከም ዘለዉ ኢና ንርኢ። ኤምባሲ ናይ ሊብያ ከምዚ ዓይነት ተበግሶ ወሲዱ ብዝግባእ መንገዲ ነዞም ዜጋታት ከውፅኦም ብምኻሉ ኣዝዩ ኣገዳሲ ስጉምትን ኣይሆፕ ክቕፅልን ካልኦት ኣብ ዝተፈላለየ እስር ቤታት ዘለዉ ድማ ኤምባሲታት ናትና ከምዚ ኢሎም እናኸዱ ካብ ዘለዎ መቑሑን ሽግርን ሓራ ከውፅዎም ተስፋ ንገብር። ምክንያቱ at the end of the day ጓሳ የድልዮ እቲ ህዝቢ ካብ ዓዱ ብዝኾነ ይኹን ምክንያት ተሰዲዱ ኣሎ። ስለዚ ኣብታ ዘለዋ እንተሓገዝካዮ ነቲ ሃገር እውን ነቲ መንእሰይ እውን እቲ ዝበለፀ ሰርቪስ ንስዩ ክኸውን ዝኽእል ብምንታይ መልክዕ ብምንታይ መንገዲ ወፂኡ ብዘየገድስ ሓገዝ ንዝደሊ መንእሰይ ኣብ ከምዚ ቦታታት ንዘለዉ መንግስቲ ኤርትራ ብከምዚ መንገዲ ከጥሕኖም ከሎ ካብዚ ዝዓቢ ነገር ክህሉ ይክእልኒ እዩ። ናይ ብሓቂ ክተባባዕ ዝግበኦ እዩ። ንኣምባሳደር ናይ ኤርትራ ኣብ ሊብያ ድማ ኣብ ሶሻል ሚድያ ስለዘይብለይ እምበር ኣብ ዘለኽዎ የቀኒየልና ክብረት ይሃበልና ክትብሉልና ብጊመ ከተሓሳስብ ይደሊ። ናይ ብሓቂ ደስ ዘብል ፅቡቅ ተግባርን ሰናይ ተግባርን ርኢና ኣለና። ናይ ሎማ ርሳብ ዝክውድእ ክፍትንየ ላይክ ግበሩ፣ ሸር ግበሩ፣ ርኢቶኹምን ሓሳብኩምን ግደፉ እናበልኩ
نايلو معرسة بزخنو دينا مزا تسبلت ندرفنا يساوخ قتفكم عندي رايح كسر عفي دم حفاري هلا عرفي في دين دودو بهزمو واذكروا اللي قال رامو الله عيتان كما حبرا بيجان عام برد برا ايغو مهو يلالي ايغو مهو يلالي نغاسيدي سماردالو سماردي نغما عمبالو دقاقي عتب كفا سانتي كبارو كفا فرعون قال حديشي سانك ين نفسي أبيشي زلاكي أفتبا بيشو حيشم كيكي حال